ኣብ ዝሓለፈ ሰነ እውን ኤርትራ ንህወሓትን ፋኖን ብምድጋፍ ኣብ ክራማት 2025 ሰፊሕ መጥቃዕቲ ክትፍንወልና መደብ ሒዛ ኣላ ዝብል ክሲ ኣቕሪቡ ምንባሩ ይዝከር። ኣብ መንጎ ህዝብታት ኤርትራን ኢትዮጵያን ሓንሳብን ንሓዋሩን ብሕጊ ዝተዓጽወ ጉዳይ ብምልዓል፣ ጽልእን ቅርሕንትን ንምጉሃር፣ እንተተኻኢሉ እውን ኲናት ንምብራዕ፣ ስርዓት ብልጽግና ንልዕሊ 2 ዓመታት ከካይዶ ዝጸንሐ፣ እዛን ሰብ ዘሰልከየ ዘመተ ባሕሪ ዝተኸታተለ፣ ኤርትራ ክትከስስ እዩ ዝጽበ። ምኽንያቱ፣ ዓንቀጽ 2 ፍቕዲ 4 ቻርተር ሕቡራት ሃገራት፣ ኣንጻር ሉዓላውነት፣ ግዝኣታዊ ሓድነትን ፖለቲካዊ ናጽነትን ሓንቲ ኣባል ሃገር፣ ሓይሊ ምጥቃም ኮነ ብምጥቃም ሓይሊ ምፍርራሕ ዘየፍቅድን ውጉዝን እዩ። ነዚ ቀንዲ መትከል ኣህጉራዊ ዝምድናታት እዚ ብምጥሓስ፣ ብልጽግና ዕለታዊ ክበሃል ብዝኽእል ምድግጋም፣ ኣብ ዝተረኽበ መድረኻትን ኣጋጣሚታትን፣ ብመገዲ ዝተፈላለዩ ፖለቲካውን ወተሃደራውን መራሕቲ፣ ንሉዓላውነትን ግዝኣታዊ ሓድነትን ኤርትራ ዝዳፈር መግለጺታት ከጋውሕ ጸኒሑ ኣሎ። ኣብ ማሕበራዊ ሜድያ ዝነጥፉ ልኡኻቱ፣ ኣንጻር ኤርትራን ህዝባን ዘካይድዎ ዘለዉ ሕሱር ዘመተ ድማ መስደመም እዩ። ግዙፍ ስትራቴጂ ክልተ ማያት ሓንጺጽና ኣሎና። ኣብ ቀረባ ግዜ ወደብ ክህልወና እዩ። ኢሬቻ ንዓመታ ኣብ ገማግም ባሕሪ ከነብዕሎ ኢና። ሓይሊ ባሕሪ ዘቖምናሉ ምኽንያት ባሕሪ ስለ ዝደለና ኢና። ክመጸና ዝኽእል ስግኣት ንምክልኻል ኣብ ቀይሕ ባሕሪ ወተሃደራዊ መደበር ክህልወና ኣለዎ። 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና። ዝጠመየ ህዝቢ ሕጊ የብሉን። ውሕጅ ኮይንና ክንውሕጠኩም ኢና። ካልኦት ኣብ ማርስ ዓለምና ኣይኮነን። ኢትዮጵያ ንናጽነታ ኤርትራ ኣፍልጦ ክትነፍጎ ትኽእል እያ። 5 ዓመታት ተጸቢና፣ ካብዚ ንላዕሊ ክንዕገዝ ኣይንኽእልን ኢና። ኲናት ዘይተርፍ እዩ። ቀሪቡ፣ ተወሊዑ፣ ሰራዊት ኣብ ዶብ ተጸጊዑ ኣሎ። ኣጆና ኣይንፍራሕ። ኣምላኽ ብልጽግና ሒዝና ንኽእል ኢና። ቀሊል እዩ። ግዜ እውን ኣይወስደልናን እዩ። እንተወሰደ ሳልስቲ እዩ። ነዊሕ ርሕቐት ዝውንጨፍ ሚሳይላት ኣለና። ድሮናት ኣለዋና። ብሸነኽ ዓሰብ ኮነ ብኦምሓጀርን ሱዳንን ተዃሊልና ከምዚ ክንገብር ንኽእል ኢና። ዕሸላዊ ሃተፍተፍ ብልጽግና ማእለያ የብሉን። ህዝቢ ኤርትራ ረዚን ህዝቢ እዩ። ናብ ከምዚ ዓይነት መኣዲ ሃጠው ቀጠው ዝዕደም ኣይኮነን። ብዙሓት ፈከርትን ተጃሃርትን ስለ ዝረኣየ ኸኣ ብኸምዚ ዓይነት ታህዲድ ተሰናቢዱ ናብ ክሲ ዝጓየ ኣይኮነን። መንግስቲ ኤርትራ ትም ዝበለ ዝበሃል ጠፊእዎ ዘይኮነ፣ ከም ባህሊ ትም ምባል ስለ ዝመርጽ እዩ። ፕሬዚደንት ኢሳያስ ኣፈወርቂ ኣብ ወርሒ ሓምለ 2025 ንማዕከናት ዜና ውሽጢ ሃገር ኣብ ዝሃቦ ቃለ መሕተት፣ በዚ ዝስዕብ ቃላት ነዚ ጉዳይ እዚ ብዘየወላውል ኣነጺርዎ እዩ። ሸውሃት ናይ ኲናት የብልናን፣ ኣብ ልዕሊ ጎረባብትና ሕቶ ወይ ጥሙሕ ናይ ግዝኣት እውን የብልናን። እንተ ደኣ ተጠቒዕና ግን ከመይ ጌርና ነብስና ከም እንከላኸል ንፈልጥ ኢና። እዚ ታሪኽና ዝምስክሮ እዩ። ሰልፊ ብልጽግና ድሮናት፣ ናይ ነዊሕ ርሕቀት ሚሳይላትን ካልእን ከም ዝዓደገ ብጉራ ይዛረብ ኣሎ። ማዕበላዊ መጥቃዕቲ ኣብ ልዕሊ ኤርትራ ክፍጽም ከም ዝኽእል እውን የፈራርሕ ኣሎ። እዚ ጥዑይ ኣእምሮ ዝሓስቦ ኣይኮነን። ታሪኽ ዘይፈልጡ ወገናት ጥራይ እዮም ከምዚ ዝብሉ። ሕጂ እውን መልስና፣ ንህዝቢ ኢትዮጵያ ኣብ ዘይደለዮ ዕናዊ ኲናት ኣይተእትውዎ፣ ሽግራትኩም ኣብ ምፍታሕ ኣተኩሩ፣ ዓዲ ወዓሉ ዝብል እዩ። በዓል ነዊሕ ተመክሮ ህዝቢ ኢትዮጵያ እውን እንተኾነ፣ ነዚ ሳልሳይ ዓመቱ ቀሪቡ ዘሎ ቁዘማ ባሕሪ እዝኒ ይሃቦን። ኣጉል ሕልሚ ምህሙን ምጉት ምዃኑ ስለ ዝፈልጥ፣ ከምቲ ብልጽግና ዝተጸበዮ ኣይደንቆረን። ሆ ኢሉ ኣይተሓዙን ይበለን። ብስቓት ህዝቢ ኢትዮጵያ ተስፋ ዝቖረጸ ብልጽግና ድማ ጭንቀቱ እናዓረገ ክመጽእ ምጽንሑ ርኡይ እዩ። እዚ ዓይኒ ሕንከት ዘይብሉ ናይ ስልበጣ ክሲ ጉሉሕ መርኣያ ናቱ እዩ። ምስላ ዓረብ ከም ዝብሎ፣ ነገር ብልጽግና ሃሪሙኒ በኽዩ፣ ቀዲሙኒ ጠሪዑ እዩ። ብልጽግና ኣብ ናይ ሕጂ ክሱ፣ እቲ ኣብ ወልድያን ካልእ ከባቢታት ክልል ኣምሓራን ብሓይልታት ፋኖ ዝወርዶ ዘሎ ዘሰንብር መጥቃዕቲ፣ ምድፍፋእ ናይ ኤርትራን ህወሓትን ኣለዎ ኢሉ ኣሎ። ባዕልኻ ሓዊ ኣጒድካ የጉህሩለይ ኣለዉ ኢልካ ካብ ምጥራዕ ንላዕሊ ዘሕፍር ነገር እንታይ ክህሉ ይኽእል? ክሲ ብልጽግና ኣብ ልዕሊ ኤርትራ ሓድሽ ተርእዮ ኣይኮነን። ቀዳሞት ስርዓታት ኢትዮጵያ ናብ ውድቀት ዘምርሖም ዘቤታዊ ድኻማት ንምሽፋን ኢዶም ናብ ኤርትራ እናወጣወጡ እዮም ሓሊፎም። ታሪኽ ደጊሱ ብልጽግና እውን ባዕሉ ብዝፈጸሞ ስትራቴጂያዊ ጌጋታት ኣብ ከቢድ ወጥሪ ምስ ኣተወ፣ ብናይ ሓሶት ክሲ ምድንጋጽ ማሕበረሰብ ዓለም ያኢ እንተረኸበ፣ በዚ ኤርትራ ዝብል ፍሉይ ቁዘማ ይልሎ ኣሎ። እንተኾነ፣ ዘቤታዊ ጸገም ኩሉ ሳዕ ውጽኢት ባዕላዊ ድኻም እዩ። ንኻልኦት ብምጥቃንን ብምኽሳስን ዝፍታሕ ድማ ኣይኮነን። ቁስላ ክፍውሱ፣ ጸገማ ክትጸሮ፣ ክትዕንቀፍ ክትድክም ንኹሉ ክትሰግሮ፣ ናብ ልዕሊ ሰማያት ጸሎት ይርገላ፣ ካብ ክፉእ በላይ መታን ክሕልዋ፣ ሃገረይ ቅኑዕ ትኹን ጌጋ። To heal the wound, to bear the pain, to stumble, to tire, to overcome it all. May prayers ascend for her to heavens above, to protect her from the evil enemy, my country, be it right or wrong. ዓለም ንሃገረይ ከምዛ ዘይተፈጥረት ወላ ተጠመታ፣ ንኣይ ግን ኣብ ልበይ ትኹላ ነጸብራቕ እያ ማሕታ። To the world, my country is as if she were never created. Even if they look down on her, to me, in my heart, she shines a reflection to see. ሃገረይ መዝሙረይ ልሳነይ እዩ ስማ፣ የርገላ ጸሎት ንስለ ስለማ፣ ረኺባ ስኢና ዋላ ተጸገማ፣ ኣዊለ ብኹርዓት ይጽዋዕ ንስማ፣ ሃገረይ ቅኑዕ ትኹን ጌጋ። My country, my song, her name is my tongue. My prayers rise for the sake of her peace. Even if we are in need and face hardship, her name is called out with pride. My country, be it right or wrong. I will not betray you. ገጸይ ኣይመልስን ኣብ ሃልሃልታ ሓዊ ኣስሓይታ ቁሪ። ብሙሉእ ነፍሰይ ኣዝየ ዘፍቅራ፣ ፍጹም ኣይድሕርን ዋጋ ክኸፍለላ። ሃገረይ ቅኑዕ ትኹን ጌጋ። I will not betray you, I will not turn my back. Through the blazing fire and the biting cold, with my whole soul I love her. I will never hesitate to pay the price for you, my country, be it right or wrong. ካብ ሰሜን ካሩራ ክሳብ ቀይሕ ባሕሪ፣ ብሰላም ቅሳነት ክብርኪ ክትነብሪ፣ ደጀንኪ ክኸውን ኣብ ኩሉ ዶባትኪ፣ ለበዋ ኣለኒ ሕድሪ ጀጋኑኺ፣ ሃገረይ ቅኑዕ ትኹን ጌጋ። From the northern border to the Red Sea, for you to live in peace and prosperity, I will be your shield on all your borders. I have a promise, the trust of your heroes. My country, be it right or wrong. ዓለም ትሰማሕ ሎሚ ኤረይ ንታሪኽኪ፣ ዋላ ደው እንተበሉ ክህሱ ምስልኺ። ኣብዛ ጸልማት ዓለም ኤረይ ኮኾብ ኢኺ፣ ኮርዒሕ ትነብሪ ብኹሎም ደቅኺ። ሃገረይ ቅኑዕ ትኹን ጌጋ። Let the world hear today, Eritrea, your story. Even if they stand to tarnish your image, in this dark world, Eritrea, you are a star. You will live in pride through all your children.